شالوم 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 أبتفعل على كفل عالم كوينكم نزي كبر زخانة word of grace كان سجات سنو دلهم أحوات بكريستوس يسوس دقيمة سلام يبلوكم سلامكم عزي بزحي سخاتكم بروحاتكم سخاتكم قبواتكم سخاتكم بكب عمله بكريستوس يسوس كل نجر لكم you have all كل نجر لكم كل نجر لكم لو ما عندي كم زبل على استيحيز الله كله you have all كل نجر لك كبدجنا بحزم السئيل كبدجنا بحزم السئيل لوتي أو اشتغل بكريستوس يسوس كلمة خلت تشعمت عن مسكن تخناوي you are blessed you are anointed hallelujah you are so blessed hallelujah كبرنا الله يكون فيليمونا معرف حدا كفعلي خم بالكم كذا يقول له خفض أربعة فيليمونا حدا أربعة التحوي لبتون قدسان بأخاص لزغسنه بتافق رخاب زح حقوسنه دعات رخيبة يمو اتن نقويتانا يسوسن كلهم قدسان زلوكا فورن امنتن مسمعخو نتي بكريستوس دليا زلخو زيا نتي بكريستوس أباخاتكم جي حواريا باولوس نحاده والكسب ايو الزارب دلوخ الزارب سانيحو نقرقن أبزي نقول سب زتقال لي زاربالو نتي بكريستوس يبل نتي بكريستوس أباخاتكم أباخايكونن أباخاتكم زل كله سناي نجر إنا فلتكا اتحبرت امنتكا من تخسلت أبسولوتي إنا ذكركو خا كل سعنا ملاخي أمسكن اللخو هاللويا هاللويا سبحات نيسوسنا يخون زجرم نجري وحواريا باولوس كله دبدابيتاتو تسنيحكم كمزي مبزحت يزاربو تسفا يكونن كتبارو يخم كتقبو يخم كتساقرو يخم تسفاهم قال نجر كخونيو خمزي قال نجر كتروحو يخم كتعوت يخم نو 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 هذا الشاكتا هوريا باولوس انتاي لي جمر مسلكم نتي بكريستوس يسوس اب سمياو سفرا بكريستوس ابيلو زبارخنا املاخ بغويتانا يسوس كريستوس بروخ يخون سلازي تباريخ كايخا الي جمر تقبي خايخا اوكي كل ناتكا خوينيو نتي أباخاتكم زل كل سناي دقر زغال زيا خطأتونا الله نتي بكريستوس يسوس أباخاتكم كلو نو كوهابكم نو زلو أباخاتكم زلو أوشتكم زلو انتاي كله سناي نجر حجي كبر حوي كبر تحفتي سناي نجر صبق نجر برخت كبعت حيلي مقص كبري سلطان نقسنت مقزع ململام سلام رفت دست حقص بهاري تفعل سلاي نجر كاب دقت صبن دلخا تقاقيخا مسحف كدس كومو أي بلن أي مهرنانيو already أب تزازم مدرخ أب تفتسم مدرخ بكريستوس يسوس السخاء كي اللخا السخاء كي تولدك السخاء أبز علم كي مسخا أما سنة ديخاون كماي كي تقصركا خلخا أملاخ بكريستوس يسوس نتناتك نجر نتناتك مسل نتناتك الجام نتناتك رستي نتناتك سناي نجر كله زازيمو أبي إيمان أملاخ دما تقميتو ترايد يكون مسؤو أغمتنا إزبل سلازي انت يخبل دلي كبدق نجرات لوتي مهدان أقوارس برغت مهدان أقوارس برغت كتركب لكا مقايا أقوارس هجي مسحف قدوس بقبو زي تردو
ኣገልገልቲ ብፍላይ እግዚአብሔር ይባረኩም ነቢያት ኣሕዋትና ብጣዕሚ ዝጋገይዎ ጌጋ ኣሎ ኣነ ስሕተት እዩ ገለ ብዙሕ ዓውታት ከዓ ተይደልን ግን ዝጋገይዎ ጌጋን ስሕተትን ይፈላለዩ ያ ዝጋገይዎ ጌጋ ክነግረኩም እየ ክትሳገሩ ኢኹም ክትረኽቡ ኢኹም ክትባረኹ ኢኹም ክትቕቡእ ኢኹም ከምዚ እንተጌርካ እንተተሰይርልካ ኣነ ክሰብረልካ እየ ክስበረልካ እዩ ክትሳገር ኢኻ ክትረክብ ኢኻ ከምዚ ክትኸውን ኢኻ ክትውንጨፍ ኢኻ ከም ገለመለ እስካ መጽሓፍ ቅዱስ ተቐሱለይ እዚ ኩሉ ትብልዎ ዘለኹም ሲ እስኪ ከም መጽሓፍ ቅዱስ ሲ ተቐሱለይ ካብ ድሕሪ መስቀል ማለት እየ ክትባረኽ ኢኻ ድብል ጽሑፍ ሲ እስከ ኣበናይ እስከ ኣብዚ ኮመንት እስከ ጽሓፍ ምናልባሽ ከየንበብኩ ሓሊፈየ እንተኾይነ ማለት እዩ ክትቕቡኡ ኢኹም ድብል ጽሑፍ እንተሎ እስከ ሸርግ በረለይ ጽሓፈለይ እስከ የለን እኮ ግን እንታይ እዩ እቲ ኣይርዳንናይ ግን ኩሉ ግዜ ኣብ ተስፋ ምንባር ከምዚ ክትኸውን ኢኻ ከምዚ ክኾነልካ እዩ ከምዚ ክትረክብ ኢኻ ከምዚ ክትገብር ኢኻ ክትሳገር ኢኻ ክትባረ ኣያም ብለስድ ብሮ ተባሪኸ ያነ ተቐቢየ ያነ ለው ሕጂ already we are so blessed ሕጂ ሐዋርያ ጳውሎስ ዝብሎ ዘሎ ጽሑፍ ራእዩ ነቲ ኣባኻትኩም ነቲ ብክርስቶስ ኣባኻትኩም ዘሎ ሪኹሞ ክህሉ ኣይኮነን ክውሃበኩም ኣይኮነን ክትረኽቡ ኢኹም ኣይኮነን ክትሳገሩ ኢኹም ኣይኮነን ኦኬ ሓደ መዓልቲ ክትቕበልዎ ኢኹም ኣይኮነን ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥኩሞ እቲ ሕብረት እምነትኩም መታን ከሰልጥ ይብል ኣታ ጳውሎስ ኣታ ጅግና ውይ ኣባኻትኩም ዘሎ ኩሉ ሰናይ ነገር ኣባኻትኩም እዩ ዝብል ዘሎ መልሽኽ ኤፌሶን 1:3 ነቲ ብክርስቶስ ኢየሱስ ኣቢሉ ኣብ ሰማያዊ ስፍራ ዝባረኸና ኣምላኽ ኣቦ ጎይታና ክባረኸና ኣይኮነን ዝባረኸና ኦሬዲ ሕሉፍ እዩ ዝባረኸና ሶየም ብለስድ ኣሜሪካ ምስ ከድኩ ካናዳ ምስ ከድኩ መኪና ምስ ሓስኩ ሕራይ ገዛ ምስ ገዛእኹ ውላድ ምስ ወለድኩ መርዓ ምስ ተመርዓኹ ምስ ተሓፀኹ ገለመለ ካምፓኒ ምስ ዝህልወኒ ሕራይ ኣገልጋሊ ምስ ኮንኩ ከገልግል ምስ ጀመርኩ ክዝምር ምስ ጀመርኩ ባድላ ክለብስ ምስ ጀመርኩ ላፕቶፕ ክሕዝ ምስ ጀመርኩ ኢንጂነር ምስ ኮንኩ ፓይሎት ምስ ኮንኩ ኖ ሃያም ብለስ ሸከታ ምንም ኣያሃለው ብሰዓት እዛቤ ኮይነ የሰብህ ከም ዘሎ እንተትርእዩ ኣይነግረኩም እየ ወየ ሓደ መዓልቲ ከመስክረልኩም እየ ሃያም ብለስ I am blessed. I am so blessed. I am blessed. እሞታዊ ነረብ ገዛ ኸራይ እንዲሃት ነብረት Yes, I am blessed. ሓደ ነገር ክነግረኩም መጽሓፍ ቅዱስ كيف دقاوي قصاقص برخ سجمر برخ طيب لنعو أتا اسكي عيننا نخ اسكي عيننا سي ليش
ولا كله كان ولا نشي اسكن نخفته اسكي غيد اسكي عين عرفت باللمو زوريا خا تمت اسكي تمت مو كثير يوم يخا إيدست أملاخ يلن زبلو شدش مسان شدشان شدش مسان مسان شدشان زموتي حتى عن كفوات رسيان نعمل أخذ تعرفوا يسوع أي موتن زبلو يسوع سبي زبلو يسوع من يسوع هو جيسس زبلو بيتم متو كده متو إذا سقى كساكري كبارغي أيو تقولوا زلها قيبلو كمان الناس تعرفوا أملاخ يلين نبلو زي قالوا بتسخة تقوي زلها أتسخة تهادنو دلها السخة خم نبي تزلو دلها قال أنا قرنت مسا قال خب سماي قال بو أنت بالك كايل كاتقوي زلها قالوا تسفى قرص قالوا أنا هفتم نخون مكينا نقحس لو جزا خلوني حدارك جبر قلعه ولد أملاخ يدلنني نزي كنا أملاخ يدلني يسوس نعايز يدلني نتفرد يا خا كردق سالمات نبز جرم برهان يسوس نعايز هابن بجنزب دي مسيح لو يسوس نعين نعخان تجبر يبلك الله سخاق تجبرو ديتخل السب كجبرو ديكل أبزع علم دول فطر كجبرو زيكل كجبرو سي زيكل مش كجبرو حسبو ديكل نجار يسوس نعيجر لي أنا أجي مكيناز اللي زي باللي عدا أمريكاز اللي دي وزر كاني لي أنا أجي لو wake up نام لخ مسكنتات قاعدة تعزو you are blessed بروغيغا أنا ويدر أبيلو تبرغت بروغيغا نقهو سبحي بروغيغا أبيلو تبرغت بلتو له ولو ديخا صادق ديخا ቅዱስ ዲኻ ብርሃን ዲኻ ንኣምላኽ ወራሲኡ ንክርስቶስ ማርስቱ ዲኻ ለው ናይ ዘለዓለም ህይወት ኣለካ ዶ ካብ ድቕድቕ ጸልማት ናብ ዘገርም ብርሃን ወፂኻ ዶ ለው እዚ እስከ ብገንዘብ ግዛዮ اسكي جزايو اسكم زايو يلن برو حدا نقرك أملاخ نعانا بكرسوس زقبرو نقر كسب سباي كلني كسب سباي كلني سلازي نملس حجي نتي بكرسوس أباخاتكم كل أباخاتكم زلو كل سنة نجر سلازي you have all good things كل سنة نجر ألك جنك عيب لكن حج أفزي يجي ألك جن يبلكن نمنتاي ንጉስ ኮለኻ ከምባርያ ተሓስብ እንትኮይንካ ንጉስ ኣይኮንካን ንጉስ ኢኻ ግን ኣይኮንካን ሄሎ ቅቡይ ኢኻ ነገር ግን እቲ ቅብኣት ክሳዕ ዘይተገልፀ ዳርጋ ከምዚ የለ እዩ ስለዚ ሎሚ ኣብ ዩቲብ ኣቲኹም ራእይዎ ድሕሪ ዝትምህርቲ ልክዕ እዚኣ ምስ ወዳኹም ራእይዎ ወይ መወዳእታ ክገብሮ ለኩም ወይ ከዓ በይኖም ክገብሮ ለኩም ብልሳን ምፅላይ ሕጂ ኩሉ ክንዛረበሉ ስለ ዘይኽእል
انتينا نبل دلنا انتينا نبل دلنا كله بكريستوس يسوع سناي نجر تقبلنا هنا تقبلنا هنا كويننا هنا كنخونون أين قوين حجون بصولتنا بنبابنا بمستنتنا تفعل علي نجر بمقبارنا زمس يلن حجي أباخا زعطو نجر يلن كباخا زو السنبر ترديكمني ناباخا زعطو يلن كباخا زو السيد اللعج كباخا زو السئ ما يرباطات يزلو كباخا زو السئ برخطات يزلو كباخا زو السئ anointed يزلو كباخا زو السيد اللعج كباخا زفسس يزلو عج كباخا زقنطب يزلو عج ناباخا زعطو يلن كاب سب كوني كاب أملاح كوني وي كاب تفلالي يلن ناباخا زعطو يلن كباخا زو السيد يزلو مغنياتهم أوريدي بكريستوس يسوس تخناوينيو تقبلك أنت إذا كل تقبلكم سي كم زي تقبلكم كينكم استقبلوا لازم تقبلك يا أخا مالتي تقبلك يا أخا قدام تيموثيوس روعي راح كف قضاء السدرة بعد أيتين كنتي لون هاري باولوس نتيموثيوس نتي بتنبيت بمأمر أعداو شماغلتات أباخا سكبلو زلو كل يكونن زلو ألو أتسقالو أتقبعاتالو تموقوسالو تحيللو ألو بتوشتغي يتبلك دلو ألو قوي يخسخة بروخ يخسخة بعل بزوح مقوس يخسخة برهان يخسخة ولد يخسخة حدش فطرة يخسخة نقوس يخسخة قزع يخسخة رحبوت يخسخة فساس يخسخة حجي أي تساقرني خا تساقرك خا تساقري يساقرني اتقبا يكباني زنقس ينقسني نقيسك يا خا تقبي إخا يا خا قزي إخا يا خا حيال يا خا برتوع يا خا مغنياتهم أملاخا وش تخلو اتقزعي اتحيال اتبرتوع اتين موتا سعر يسوس وش نبي خساقر هجي يسوس نبي يسوس كي خبتي خادر الله يسوس يكا وش تخادر اتقبو كويو وش تخادر له اتحيالك وش تخادر اتتحاسك وش تخادر اتخموتا ستسكرسوسك وش تخادر له اتبع على موقوسك وش تخادر له اتي هاللويا صقرو صعدا خمس امري صعداون كما صحيتا انتو خم هال تحوي قصو خمتا بحيلة تبرز صحي كاب عفو دما كاب كل تزعفو بلع سيفي وص تمسو خم بزع ماتيو أفلبو بورقة عتقي أي أفلبو بمنتاي بورقة عتقي أقارو كم أبحقو دو زرسنا زن صبارق اللي بانوسي مسلع سلزي زي زعكل كريستوس أوش تخا عتيوس نبيها خط صدر بمن داخل حجوز ياخد دل غاب مكينة بزاش هم بقو دخنت مكينة دخنت كو هم تقبرنا دلو سأنت كوي كامل النرا دخنت إنا لبلب الناس لزعبينا إنا لبلبي كنا خماس أنا دينا نداوس أنا زي دخنت تقبلنا أبشرك تولدنا بشرك نحزل بشرك نأسر بشرك حج دخنت سلزعبينا حجي برخت نقولو نحنا مكينة قزا قنزاب قل تم أنا حجي أبها قرسب سلزعب خم مسكن كله يجركي
ጨርቅ ክብለኩም ከሎ ኩሉ ጨርቅ እንዴ ግን ኣሎ ምሽር ዳካይሱ ኢልካ ሕጂ በረኸት ንብሎ ንሕና ሕጂ ኣሜሪካ ምኻድ ካናዳ ምኻድ እስከ ነቶም ኣብ ካናዳ ዘለዉ ኣለዎም በጃኹም ኣለዎም እስኪ ኮፍ ኣቢልኩም ከመይ ገለበሎም ክነግርኹም እዮም ፅቡቅ ገይሮም ካብዛ ነዛረቦ ዘለኹን ላዕሊ ፅቡቅ ገይሮም ከነግርኹም እዮም ከመይ ኣለኹም እስከ በለዎም ኣቶም ሰባት ኣብታ ፀሓይ ሓድሽ ነገር የለን መኪና ገዚኻስ እንታይ ትሰሚዕካ እስከ በለዎም እቶም መኪና ዝገዝኡ ሰባት ገዛ ገዚኻስ ከመይ ኮይንካ እስከ በለዎም ላባታ ብራናሽ ኣነ መኪና ኣይተድልን እያ ገዛ ኣየድልን እዩ ኣሜሪካ ምኻድ ካናዳ ምኻድ ኢሮጳ ገለ ኣየድልን እዩ ኣይበልኩን ኣይወፀንን ኣነ ክኸይድ ግን ንምንታይ እየ ዝኸይድ ይመስለኩም ክባረኽ ኢለ ይኮንኩን ራይ ከም ማንም ሰብ ክሰርሕ ምክንያቱም ዘይሰርሕ ኣይብላዕ ስለ ዝብል እቲ ቦታ እትኻ ስራሕ ስለ ዘለዎ ክሰርሕ ሓዳር ኣይከኣሊ ናብራ ኣይከኣሊ ዳሴት ኣየምብለስ እንተለኒ ኣየምብለስ እንተዘይብለይ ኣየምብለስ በቃ እምበር ሕጂ ናብ ልሳን ክመልሰኩም እየ ስለ ልሳን እየ ክዛረብሎም መዓንቲ ኣለና ኢና ንብል ዘለና ኦሬዲ ተባሪኽና ኢና ኦኬ ኩሉ ሰናይ ነገር ኣብ ውሽጥና እዩ እቲ ቅብኣት ኣብ ውሽጥና እቲ በረኸት ኣብ ውሽጥና እቲ ሰናይ ነገር ኣብ ውሽጥና እቲ ፀጋ ኣብ ውሽጥና እቲ ሓይሊ ኣብ ውሽጥና እቲ መጎስ ኣብ ውሽጥና እቲ ኩሉ ነገር ኣብ ውሽጥና ነገር ግን እዚ ሕጂ ሕዙኒ እዚ ሕጂ ነጥቢ ሕዙ ነገር ግን ከለካ ከም ዘይብልካ ንምንታይ ትመላለስ ዳ እንተይልና ሕጂ ኣባይና ሕጂ ክንዛረብ ኣዳማይ ዘቓል ዝናስተንተንኩ ሓደ ሓሳብ መፂኒ ሞባይል ዝኾነ ይኹን ፌስቡክ ዩቲብ ክተውፅኡ ዲኹም ዝኾነ ኣፕሊኬሽን ክትኸፍቱ እንተኮይንኩም ኣብቲ መወዳእታ ኣብቲ ኣጋ ምዝዛሙ እንታይ ይብል መስለኩም ከምዚ ይብል ማለት ክሳይ ኣተሓተኩም ቨሪፊኬሽን ኮድ ኣተሓተኩም ኦኬ ነቲ ኮድ እሶም እዮም ትሰድልኩም ኦኬ እሶም እዮም ትሰድልኩም በቲ ኮድ ጌርኩም እቲ ኮድ ኣብ ሰዓቱ እቲኹም እንተዘይመሊእኹም ሞ በቃ ክኸፍቱ ኣይትኽእሉ ኢኹም ዝኾነ ይኹን ኣፕሊኬሽን መብዛሕትኡ ሌጋል ዝኾነ ኣፕሊኬሽናት ከምኡ እዩ ሌጋል ዝኾነ ኣፕሊኬሽናት ከምኡ እዩ ሕጂ ካብቲ ኣፕሊኬሽን ካብቲ ኮድ ሓደ ሎሚ ስለ ልሳን እየ ክነግረኩም ኣለኹም ዶ ስለምንታይ ስለ ቶንግ ልሳን ሎሚ ብዙሓት ሃይማኖተኛታት ልሳን ወቂዖም እዮም ልሳን ስለተዛረብካ እኳ ኣይኮነን ራይ ስለ ድፀለኻ እኳ ኣይኮነን እሺ ልሳን እኮ ስቕበሉ ጳውሎስ እኮ ኣብ ማሕበር ስቕበሉ ኢሉ እዩ ቀፅል ሕጂ እዚ ከም ምንታይ ዝመፅእ ዘይምብሳል ዲና ክንብሎ ዘይምርዳእ ዲና ክንብሎ ኣይደነው እንታይ ከም ዝበሃል ኣነ ሕጂ ቃላት የብለይ ነገር ግን ልሳን ዝጀመረ ጳውሎስ ኣይኮነ ልሳን ዝጀመረ ቅድሚ ልሳን መምፅኡ ትንቢት ኣሎ ሄሎ እንታይ ኣሎ ትንቢት ኣሎ እንታይ እቲ ትንቢት ኢየሱስ ባዕሉ እንታይ ኢሉ እቶም ብኣይ ዝኣምኑ እስከ በልዋ እዛ ቃል እዚያ
እቶም ብኣይዛምኑ ሕጂ እንተብጎድና ካደለኹም ዝበሎ ብየሱስ ተኣምን ዲኻ ብየሱስ እንታይ ግበር ተኣምን ዲኻ እወ እንተኢልካ ጽቡቕ እቶም ብኣይዛምኑ እዚ ኣይናይ እዚ ኣይናይ እዚ ምልክት ማለት እንታይ ማለት እዩ ታምራት ማለት እዩ ክደግመልኩም ዶ ታምራት ማለት እዩ ክደግመልኩም ዶ ታምራት ዝቀበል ታምራት ማለት እዩ ሄሎ ታምራት ማለት እዩ እዚ ምልክት ክስዕቦም እዩ ዝኣምኑ ንዝኣምን ኣማን እንተኮይንካ ግድን ክስዕበካ ኣለዎ ንዝኣምን ሰዓበ ክርስቶስ ክሳዕ ዝኾንካ ዝምልክት ግድን ክስዕበካ ኣለዎ ሰዓቢ እንተኮይንካ ድስዕበካ ነገርካ ኣሎ እዛ ቃል እዚኣ ደስ ትብለካ ሰዓቢ እንተኮይንካ ደድሕሪኻ ዝመፅእ ታምራት ኣለዎ እዩ ዝብለካ ዘለኹ ደድሕሪኻ ድስዕብሲ ምልክት ኣለዎ ምልክት ማለት እንታይ ማለት እዩ ደድሕሪኻ ድስዕብ ታምራት ኣለዎ ቀዳማይ ኣጋንንቲ ምብራር ካልኣይ ብልሳን ምዝራብ ሳልሳይ ሕሙማት ምፍዋስ ራብዓይ ኣትማን መሓዝ ሓምሻይ ዝጎድእ እኳ እንተሰተኻ ዘይምጉዳእ ይጎድእ እኮ ግን ኣይጎዳእካ እችለካቶ ሕጂ ተንክልተ ክዛረበ ሕጂ እዛ ዝጎድእ እኳ እንተሰተዩ ግን ኣይጎድኦምን እዩ ትብል ቃልን ዛዕባቲ ልሳን ክዛረበ ልሳን ንጀምር ሕጂ ኣለኹም ዶ ስለ ልሳን ንጀምር እዚ እስከበሉ እታበል እንደታበጃኻ ኣነ ሽሕ ግዜ እንዳለፍለፍኩስ ሓንቲ ግዜ እዚ ምባል ትስእል በል እዚ ምልክት ክስዕቦም እዩ ምልክት ክስዕቦም እዩ ኣቕሬታ ኣብዛ ጎድና ኮይኖም እንታይ እዮም ዝገብሩ ዘሎ ይፈልጥን እየ ግን ስናይ ኣቕሬታ ድምፂ እንተረቢሽኩም ማለት እየ ምልክት ክስዕቦም ኢልካ ብሓድሽ ልሳን ክዛረቡ እዮም ብምንታይ ብሓድሽ በዚ ኩራፕት ዝኾነ ላንጉጅ ዘይኮነ ኦኬ ብሓድሽ ፍጥረት ሓድሽ ልሳን ይዛረብ ኣዋዲቖሞ እንዲኦም ሕጂ ልሳን ማለት ውሉድ ኣምላኽ ጥራይ ይኹን እምበር እንታይ ሞ ልሳን ስለተዛረብካ ዘይስማዕ ቋንቋ እንታይ ሞ ትርጉም ኣለዎ ገለ መለ እዚ ዝዛረብ ኣጋንንት እዩ እቶም ሰባት ኣይርድኦምን እዩ እምበር እዚ ዝዛረብ ኣነ ኣጋንንት ኢልዩ ኣለኹ የሱሰይ ዝበለኮ እዩ ጎይታ ሰማይን ምድርን ጎይታ ጎይቶት ንጉስ ነገስታት ኣምላኽ ኣማለኽቲ ሞድ ሳዕረ ኣሜን ከም ሞታት ምስ ተስዕስ ነዘን ቃላት ተዛሪቡ ብኣይ ዝኣምነው እዚ ምልክት ክስዕቦም እዩ ሓድሽ ልሳን ክዛረቡ እዮም በዚ ኩራብቲ ዝኾነ መረዳድእ ጥራይ ዝጠቅም ቋንቋ ዘይኮነስ ምስ ሰማይ ዘረዳድኣካ ምስ ኣምላኽ ዘረዳድኣካ ሰይጣን ደይሰምዖ ሰባት ደይሰምዖ ሻባካታካታ ኢሎኮሞኮፕራና ሲኪሊ ጅንቶ ኢቪቶፕራኒ ከቫዚ ከንታ እዚ ቋንቋ እዚ ከም ብሓድሽ ሪቫይቫል ክነምፃሉ ኢና ብሽም የሱስ ከም ብሓድሽ ኣብ ውሽጢ ኣመንቲ ሪቫይቭ ክኸውን እዩ ሪቫይቭ ምልክት እዩ ቋንቋ ታምራት እዩ ቋንቋ ሓድሽ እዩ ቋንቋ ናይ ሰማይ ቋንቋ እዩ ናይ ሰማይ ድምፂ እዩ ቋንቋ ናይ መንፈስ ቅዱስ ድምፂ እዩ ቋንቋ ናይ ሓድሽ ፍጥረት ምልክት እዩ ቋንቋ ናይ መንፈስካ ድምፂ እዩ ቋንቋ
ናይ መንፈስካ ቋንቋ እዩ ድብ ማለት ቋንቋ እዩ ልሳን ናይ መንፈስካ ብመንፈስ ክጽልይ ብእምሮ ክጽልይ ብመንፈስ ክዝምር ብእምሮ ድማ ክዝምር ኢሉ ጳውሎስ እቲ ብቋንቋ ድጽልይ ርእሱ ያንጽ ውልድ ይገብር ኦኬ ልክዕ ኣብቲ ናይ ግሪክ ቃል እንተሪኢኹሞ ከም ህንፃ እዩ ዝገልጾ ያንጽ ትብል ቃል ልክዕ ከም ሓደ ቤት ከም ምህናጽ ቤት ከም ስራሕ ብሊኮቲ ኣብ ልዕሊ ብሊኮቲ ኣብ ልዕሊ ብሊኮቲ ኣብ ልዕሊ ብሊኮቲ ከም ትሰርሕ ቤት ከም ምህናጽ ይትገልጾ ልሳን ትዛረብ ኣለኻ ማለት መንፈስካ ኣክቲቭ በሊዕ ስማርት ይዝኸውን ንመንፈሳዊ ዓለም ኣዚኻ ረቂቕ ኢኻ ትኸውን ድምፂ ይሓልፈካን እዩ ምትንካፍ ይሓልፈካን እዩ ራሃዳ ሸካፋካንያስ ይሓልፈካን እዩ እመንኒ ድምፂ መፂኡ ንዓኻ ይሓልፈን እዩ ድምፂ እንተ መፂ ካብ ኣምላኽ ኣይሓልፈካን እዩ ግድን ኢኻ ትሰምዖ ንምንታይ ኣብ መንፈሳዊ ዓለም ኣክቲቭ ኢኻ ንቑሕ ኢኻ ንቑሕ ኢኻ መንፈሳዊ ዓለም ጀአላ መገንያ ሰቀብራና ማሽና ልሳን ጸልይ ኣክቲቭ ክትኸውን ተሊልኻ ልሳን ጸልይ ልሳን ንመንፈስካ ኣክቲቭ ስማርት በሊዕ ኣዚኻ ንቑሕ ክትኸውን ብመንፈስካ ይገብረካ ዓይንኻ ይኽፈት መንፈሳዊ ዓይንኻ ይኽፈት ደይ ክትርኢ ትኽእልን ኢኻ ኦፕን ይኸውን መንፈሳዊ ዓይንኻ ልክዕ ከም ኤልሳ ማለት እዩ መንፈሳዊ ዓይንኻ ይኽፈት ፈጺምካ ዘይክትርኢ ትኽእልን ኢኻ ሕልምታት ይበዝሕ ሕልምታት የንጀርብብ ብሮ ማይ ሩባታት ይወትከ ውሽጢ መንፈስካ ብለሲንግ የንጀርብብ ሓይልታት ይውሕዝ ሞገስ ይውሕዝ ሓይሊ ይውሕዝ ክብሪ ይውሕዝ በቃ ኣብ መንፈስካ ዘሎ እቲ ኩሉ በረኸታት እቲ ኩሉ ሰናይ ነገር ዝበልናይ ሓንቲ በይ እሱ ይውሕዝ ይወፅእ ዝፀመ እንተሎ ናባይ ይምፃእ ምሽሉ ማይ ሩባ ይስተ ብኸምኡ ይስተ ማይ ሩባታት ህይወት ካብ ውሽጢ ክውሕዝ እዩ ካብ ውሽጢ ማለት ካብቲ ኢነርማን ካብቲ ውሽጣዊ ሰብ ካብቲ መንፈስ ካብቲ ሪል ኣይደንቲቲ ማለት እዩ ካብቲ ውሽጣዊ ሰብ ህይወት ኢኻ ትውሕዝ ሰላም ኢኻ ትውሕዝ ዕረፍቲ ኢኻ ትውሕዝ ስልጣን ኢኻ ትውሕዝ ሓይሊ ኢኻ ትውሕዝ ሞገስ ኢኻ ትውሕዝ ጳውሎስ እንታይ ልጽልየልኩም ኣለኹ ኢሉ እርግፀኛ ብቋንቋ ይጽልየሎም ኣያመሹር ብቋንቋ ይጽልየሎም ሰብ ኤፌሶን 3:14 ራእዩ እጽልየልኩም ኣለኹ ተንበርኪኻ እጽልየልኩም ኣለኹ ኢሉ ንምንታይ ኣብቲ ናይ ውሽጢ ሰብ ኣብቲ ኢነርማር ኢምፓወርመንት ክትኾኑ ክትብርትዑ ክትሕይሉ ሞገስኩም ክግለጽ ሓይልኩም ክግለጽ ቅብኣትኩም ክግለጽ በረኸትኩም ክግለጽ ኣክቲቭ ክኸውን ኣነ ኣክቲቭ ዝነበረ ኣክቲቭ ዲስኮኔክት ዝኾን ኮኔክት ተንጀርበብ ሓወይ ስለዚ ልሳን ጸልይ ፕሊስ ልሳን ጸልይ በልሳን ምጽላይ በምንም ተኣምር ኣይትከልከሉ ልሳን ትንቢት እዩ ናይ ገዛ ርእስኻ ነቢ ናይ ገዛ ርእስኻ ፓስተር ናይ ገዛ ርእስኻ መምህር ናይ ገዛ ርእስኻ ብቑዕ ኣመሓዳሪ ኢኻ ትኸውን ብልሳን ጸልይ እንተኾይንካ ጸልየለይ ክትብል ኣይትውዕልኒ ኣሁን መዓዝ ዝኽዝኹ እንዳበልካ ቸርቸርች ብልሳን ጸልዩ ሓያላት ክትኾኑ ማለት ከምቲ ማንነትኩም ክትግለጹ ብልሳን ጸልዩ ለምኮ ጻድቃን ኢና እንግለጾ ግን ካልእ ቅዱሳን ኢና እንግለጾ ግን ካልእ
ልካም ፈሪሳውያን ፈሪሳውያን ብደግዮም ጻድቃንም ብውሽጦም ግና ተኻሉ ኦኬ ማንነትካ ካልእ ትነብሮ ካልእ እንተኮይኑ ገለ ነገር ተጋጪካሎ ሓወይ ተጋጪካሎ بلسان صلي pray جاءتا كرودوشا كابانيا رندا سكلفانيا كابروناشا كامانياس ريكليفيجيني إكامانياس بلسان صلي أبقد ما هي عاملة خيد لكم دلو ليتهم بملح الميدخون كواهم نسور نقريلا عينهم أوبن عازانكم أوبن اتمنفسا وعينهم يخفت سلامكم كنقركم أيكلن يوحز سلامكم يوحز